ዝኸበርኩም ተዓዘብቲ፣ ንሓፈሻዊ ሃዋህው ቅንያት ናጽነትን ዝቕጽል መደባትን ሓበሬታ ንኽህበና ንኣካያዲ ስራሕ ቤት ጽሕፈት ሃገራዊ ውህደት ሽማግለ በዓላት ኣቶ ተስፋይ በርሀ ብቴሌፎን ዓዲምና ኣለና። ከመይ ኣምሲኻ ኣቶ ተስፋይ? ሃሎ፣ ከመይ ኣምሲኹም? እስኪ ብመንጽር እቲ ዝተገብረ ምድላዋት መደባት ጽምብል ናጽነት ከመይ ይቕጽል ኣሎ? ብጣዕሚ ጽቡቕ ይኸይድ ኣሎ። እቲ መደብ፣ እቲ ዝተሓንጸጸ መሰረት ጽቡቕ ይኸይድ ኣሎ። እቲ ኣብ ሜዳ ባሕቲ መስከረም ዝፈለመ፣ ቀጺሉ ናብ ሲኒማታት ዝቐረበ ስነ ጥበባዊ ፍርያትን ምርኢት ካርኒቫልን ዘጠቓለለ መደባት፣ ብመንጽር ተሳትፎ ናይ ህዝቢ ከመይ ይግምገም? ኣዝዩ ጽቡቕ እዩ ዘሎ። ብቐዳምነት ስለ ካብ መጀመርታ ሒዙ እቲ መደባት ካብ ዝጅምር ኣብ ውሽጥን ወጻእን ዝርከብ ህዝቢ ግቡእ ሓበሬታ ብማዕከናት ዜና ይቐርብ ብምንባሩ ኣብቲ ተኸታታልነት ወይ ተሳታፍነት ናይቲ ህዝቢ ኣዝዩ ልዑል እዩ ነይሩ። ሕጂ ዳርጋ ናብ ውሑዳት መደባት እየን ተሪፈን፣ እቲ ዝበዝሕ መደባት ተዛዚሙ ኣሎ። ብመሰረቱ ናይ ለብዘበን ሓደ ሓደ ንኣሽቱ ፍልልያት ክንገብር ኢና ፈቲና። ንኣብነት ምርኢት ባሕቲ፣ ሜዳ ባሕቲ መስከረም ዕለት 17ን 18ን ዝተኻየደ፣ ብሰንኪ ናይ ወረቐት ዕድመ ብዙሕ ሰብ ይሳተፍ ኣይነበረን። ለብዘበን ግን ነጻ ብምግባሩ ኣዝዩ ኣተባባዒ ነይሩ ኢልና ኢና ክንግምግም ንኽእል። ካልእ ምርኢታት እውን ከምኡ ኣዝዩ ልዑል ተሳታፍነት እዩ ዘሎ ናይ ለብዘበን። ምውቕ ዝበለ ቅንያት ናጽነት ኣሎ ኢና ክንብል ንኽእል። እስኪ ዜጋታት ኣብ ምስትምቓር ናይቲ መደባት ዘርእይዎ ዘለዉ ኤርትራዊ ጭውነት ንፍቕርን ክብርን ናጽነት ዘንጸባርቕ ምዃኑ እዩ ዝግለጽ ዘሎ እሞ፣ እስከ ብወገንካ እንታይ ገምጋም ኣለካ? እወ፣ ከምዚ ትብሎ ዘለኻ እዩ። መጀመርታ እዚ በዓል እዚ በዓል እቲ ህዝቢ ናቱ በዓል፣ ናቱ ውራይ ስለ ዝኾነ ንምጽባቑ፣ ንምምዕራጉ እንተዘይኮይኑ፣ ካልእ ተኣሽሙ የለን። ብዝተኻእለ መጠን፣ እቲ ዝቐርብ ዘሎ መደባት ብግቡእ ይከታተሎ፣ ግቡእ የስተማቕሮ። ኣዝዩ ካብ ዓመት ናብ ዓመት ከኣ ብልጫታትን ሓይልን እናወሰኸ ይኸይድ ኣሎ ክብል እኽእል። እስኪ ኣብ ዝሓለፈ ቅንያት ኣብ ዝሃብካና ሓበሬታ ካብ ወጻኢ ዝመጻ ጉጅለታት ባህሊ ከም ዘለዋ ሓቢርካ ነይርካ እሞ፣ ብዛዕባአን እንታይ ሓበሬታ ትህበና? እወ፣ ከምቲ ዝተባህለ፣ ክልተ ጉጅለታት ባህሊ ካብ ወጻኢ ኢና ኢልና ነይርና። ሕጂ እውን ሓንቲ ሳልሰይቲ ጉጅለ ካብ ሱዳን መጺኣ ኣላ። እታ ሓንቲ ካብ ፈረንሳ ዝመጸት ዝሓለፈ ሳልስቲ ርእያ። ሓንቲ እውን ብሕጂ ከተርኢ መደብ ኣለዋ። እታ ናይ ጉጅለ ናይ ሱዳናውያን ከኣኒ ኣዝዮም ዓበይቲ ህቡባት ድምጻውያንን ሙዚቀኛታትን ዝጠርነፈት ጉጅለ ኣትያ ኣላ። ምናልባት እንተሰሊጡ ሎሚ ምሸት ኣብ ጎደና ሓርነት ከተርኢ ኣብ ምቅርራብ ትርከብ። ብዝተረፈ፣ ኣብቲ ወግዓዊ ጽምብል ይኹን ድሕሪኡ ዕለት 25 ኣብ ሲነማ ሮማ እውን መደብ ከተቕርብ፣ ምርኢት ከተቕርብ ከም መደብ ተታሒዙ ኣሎ። ስለዚ ብኣጠቓላሊ፣ ሰለስተ ጉጅለታት ባህሊ ናይ ደገ ክንርኢ ኢና ማለት እዩ፣ ወይ ድሮ እተን ክልተ ክንሪኤን ንኽእል ኢና ማለት እዩ። ሕራይ ኣቶ ተስፋይ፣ እስኪ ከም ዝፍለጥ ብማዕከናት ዜና እውን ንከታተሎ ከም ዘለና ብርክት ዝበሉ ዜጋታት ነዚ ጽምብል እዚ ምስ ህዝቦም ንምስትምቓር ካብ ወጻኢ ይውሕዙ ኣለዉ። ብኣውርኡ ኣብቲ ወግዓዊ ጽምብል ንምስታፍ ናይ ዕድመ ወረቓቕቲ ብኸመይ መንገዲ ከም ዝረኽብዎ ሓበሬታ የብሎምን እሞ፣ ተመሓላልፎ መልእኽቲ እንተሎ እስኪ። እወ፣ እዚ ሕቶ እዚ ዳርጋ ዓመት መጸ፣ ብዙሕ ምስቲ ህዝቢ ሃንቀው ዝብሎ፣ ኩሉ ክሳተፍ ዝደልዮ፣ እሞ እቲ ቦታ ምርኢት ወይ ከዓ እቲ ወግዓዊ ጽምብል ዝካየደሉ ቦታ ንኣዝዩ ውሱን ቁጽሪ ክሕዝ ምስ ምኽኣሉ፣ ምሉእ ብምሉእ ኩሉ እቲ ካብ ደገ ዝመጸ ወላ ካብ ውሽጢ ዘሎ እውን ክዕዘቦ ዝኽእል፣ ንኹሉ ክሕዝ ኣይክእልን እዩ። ብዝተኻእለ መጠን እንታይ ኢና ጌርና፣ ነዞም ካብ ደገ ካብ ወጻኢ ሃገራት ዝመጹ ኤርትራውያን ኣብ ዝተፈላለየ ኣብቲ ዝጥዕሞም ወይ ዝቐርቦም ውዳቤታት፣ ከም ሃኮሰኤ፣ ሃማመተኤ፣ ሃማደኤ፣ ህግደፍ ዞባ ወጻኢ እንዳበሉ እንዳተመዝገቡ ወረቓቕቲ ከም ዝወስዱ እዩ ተገይሩ። ሕጂ ዳርጋ እቲ ወረቐት ዕድመ ናብ ምዝርግሑ እዩ ዳርጋ ምውዳእ እዩ ዘሎ። ከምቲ ኣቐዲመ ዝበልኮ ግን ንኩሎም ኣብታ ወግዓዊ ጽምብል ጥራሕ ንክሳተፉ ዝሓስቡ ኩሎም ክኣትዉ ጸገም ኣሎ፣ ጽበት ናይ ቦታ ኣሎ። ስለዚ ብወገንና እንታይ እዩ፣ ከም ንኩሎም ዝተመዝገቡ፣ ገሊኦም ኣቐዲሞም ዝመጹ፣ ገሊኦም ቅድሚ 6 ወርሒ፣ 3 ወርሒ፣ 2 ወርሒ ድሮ በዓላት ናጽነት ዝመጹ ስለ ዘለዉ ንኩሉ ከተእንግዶ ኣይትኽእልን ኢኻ። ብዝተኻእለ መጠን ግን ከም ኮታ ዓይነት ክበጽሖ ብዝኽእል መንገዲ እዩ ተፈቲኑ ዘሎ። ስለዚ ንሕና ብርእይቶና እንታይ እዩ፣ እቲ በዓል ናጽነት እታ ወግዓዊ መዓልቲ ናጽነት ጥራሕ ኣይኮነትን። እቲ ኩሉ ዝተደኽመሉ ዝተጻዕረሉ መደባት ካብ ዕለት 15 ጀሚርካ ኣብዚ ጎደናታት ዝግበር ኣብ ኩሉ ዞባታት፣ ንኣብነት ገለ ዞባታት ድሮ እቲ ወግዓዊ ጽምብለን ኣካይዳ ናብ ምክያድ ይርከባን ኣለዋ። ስለዚ እቲ ብሃገር ዝካየድ ዘሎ መደባት ምርኣዩን ምስትምቓሩን እምበር ጥራይ ኣብታ መዓልቲ ናጽነት ወይ ኣብታ ወግዓዊ በዓል ጥራሕ ክትሳተፍ ምድላይ ቁሩብ ንሳ ክርድኡልና ምፈተኹ። ብዝተረፈ ግን እቲ ወረቓቕቲ ብዝግባእ በቲ ዘለና ቦታ መሰረት ኣብ ምዝርጋሕ ንርከብ ኣለና። ዳርጋ ምጽፋፍ እዩ ዘሎ። ኣካያዲ ስራሕ ቤት ጽሕፈት ሃገራዊ ውህድ ሽማግለ በዓላት ኣቶ ተስፋይ በርሀ፣ ስለቲ ዝሃብካና መብርሂ ብስም ተዓዘብቲ ነመስግን። ርሑስ ቅንያት ናጽነት።